ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሰኑይ 28 ታሕሳስ ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ኣብ ንኡስ ዞባ ሓጋዝ ሃብቲ እንስሳ ብምስሳን ካብኡ ዝርከብ ምህርቲ ንምዕባይ ዝተኻየደ ጻዕሪ ውጽኢት ይርከቦ ኣሎ። ኣብ ንኡስ ዞባ ሽዕብ ትካላት ጥዕና ብዓቕሚ ሰብን መሳርሕታትን ይድልድላ ኣለዋ። ኣብ ዓዲ ቀ ንኡስ ዞባ ጋላ ነፍሒ ን150 ጽጉማት ወገናት ገንዘባዊ ሓገዝ ተገይሩ። ኣብ ሪፑብሊክ ደቡብ ኣፍሪቃ ጠቕላላ መጠን መልከፍቲ ኮሮና ቫይረስ ልዕሊ 1 ሚልዮን በጺሑ። ኣብ መንጎ ብቱርኪ ዝድገፉ ሶርያውያን ምልሻታትን ሓይልታት ሶርያውያን ኩርዳውያንን ብርቱዕ ግጭት ተወሊዑ። ኣብ 2020 ብሰንኪ ባህርያዊ ሓደጋታት ብደረጃ ዓለም ከቢድ ሰብኣውን ቁጠባውን ክሳራታት ወሪዱ። ኣብ ዝርዝራቱ፣ ኣብ ንኡስ ዞባ ሓጋዝ ሃብቲ እንስሳ ብምስሳን ፍርያት ጸባ ንምዕባይ ዝካየድ ዘሎ ጻዕሪ ዝምስገን ውጽኢት ይርከቦ ኣሎ። ብመሰረት ሓበሬታ ቤት ጽሕፈት ሕርሻ ኣብቲ ንኡስ ዞባ ምሩጻት ናይ ጸባ ከብትን ደርሁን ብምርባሕ ህይወት ሓረስቶት ንምምዕባል ዕቱብ ተበግሶታት ይውሰድ ከም ዘሎ ክፍለጥ ተኻኢሉ ኣሎ። ሓላፊ ናይቲ ቤት ጽሕፈት ኣቶ እዮብ ተስፋይ ንኤሪና ኣብ ዝሃቦ ሓበሬታ፣ ከም ኣካል ናይዚ መደብ ብ19ን 26ን ታሕሳስ ኣስታት 9,000 ናይ ገደና ጨቓዊት ን275 ብደቂ ኣንስትዮ ዝእለያ ስድራ ቤታት ብነጻ፣ ከምኡውን ን75 ስድራ ቤታት ንሓደ ጫቒት ብሕሳብ 15 ናቕፋ ከም እተዓደለ ገሊጹ። እተን ብናጻ ዝተዓደላ 275 ስድራ ቤታት ነበርቲ ምምሕዳራት ከባቢ ዓዳለት፣ ሓርነት፣ በጉ፣ እንጭና፣ ግላስ፣ ኣወንጀሊ፣ ኢምዳርን ፋናን ኮይነን ምንጪ ኣታዊ ብምርካብ መነባብሮአን ከመሓይሻ ትጽቢት ከም ዝግበር ኣቶ እዮብ ኣረዲኡ። ናይ ጸባ ከብቲ ብምብዛሕን ብምድቓልን ምህርቲ ጸባ ንምዕባይ ብክኢላታት ብዝካየድ ዘሎ ጻዕሪ ኣብዚ ግዜ እዚ ናይ ቀረብ ጸባ ሕጽረት ከም ዘየለ ጠቒሱ ድማ፣ እዚ ሜላታት እዚ ኣብ ዝመጽእ ዓመት እውን ብዝለዓለ ከም ዝስርሓሉ ሓቢሩ። ሓላፊ ሃማደኤ ኣብ ንኡስ ዞባ ሓጋዝ ወይዘሮ ለተኺዳን ወልደጋብር ብወገና፣ እቲ ብሚኒስትሪ ሕርሻ ዝተወስደ ንጽጉማት ደቂ ኣንስትዮ ናይ ምሕጋዝ ተበግሶ ህይወተን ኣብ ምልዋጥ እወታዊ ኣስተዋጽኦ ስለ ዘለዎ፣ እተን ተጠቀምቲ ነዚ ዕላማ እዚ ንምውቃዕ ኣበርቲዐን ክሰርሓ ኣዘኻኺራ። ኣብ ንኡስ ዞባ ሽዕብ ዘለዋ ትካላት ጥዕና እኹልን ብቑዕን ዓቕሚ ሰብን መሳርሕታትን ዓጢቐን ብምህላወን ዝህብኦ ኣገልግሎት እናበረኸ ምምጽኡ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ መወለዳን ዜናዊ ገብረድንግል ገሊጹ። ንኤሪና ኣብ ዝሃቦ ሓበሬታ ነርስ ዜናዊ ኣብ ማእከል ምምሕዳር ናይቲ ንኡስ ዞባ ዝኾነት መንሸብ እትርከብ ማእከል ጥዕና ዝሓሸ መሳርሕታት ዝዓጠቑ ሞያውያን ወኒና ስለ ዘላ ዝተማልአ ኣገልግሎት ይወሃብ ከም ዘሎ ድሕሪ ምሕባር፣ ብሰንኪ ድሑር ልምድታት ከጋጥም ዝጸንሐ ሞትን ስንክልናን ኣዝዩ ከም ዝነከየ ሓቢሩ። ተራ ወከልቲ ጥዕና ዓዲ ኣብዚ መዳይ ዝምስገን ምዃኑ ዝጠቐሰ ነርስ ዜናዊ፣ ኣብ ከም ዋዓስ፣ ቀርቀዋሕ፣ ረበል፣ ገጽ ገምሮትን ዕሉሊትን ዝኣመሰሉ ርሑቕ ከባቢታት ከይተረፈ መደባት ክታበት ከም ዝካየድ ብምሕባር፣ ካብ ታሕሳስ ክሳብ ሚያዝያ ኣብ ዘሎ ወርሓት ካብ ንኡስ ዞባ ኣፍዓበትን ገለ ከባቢታት ዞባ ዓንሰባን ናብ ንኡስ ዞባ ሽዕብ ሰበኽ ብብዝሒ ህዝቢ ስለ ዘሎ፣ እዚ ስራሕ ከም ዝጽዕቕ ኣፍሊጡ። ኣብ ንኡስ ዞባ ሽዕብ 29 ሰብ ሞያ ጥዕና፣ 46 ወከልቲ ጥዕና ዓዲ፣ ከምኡውን 98 ኣሳለጥቲ ህዝባዊ ጥዕና ከም ዘለዉ ሰነዳት ናይቲ ንኡስ ዞባ የነጽር። ኣብ ፈልከት ንኡስ ዞባ ኣፍዓበት ኣብ ትካል ጥዕና ናይ ዝገላገላ ነፍሰ ጾራት ቁጽሪ ብ57 ሚእታዊት ከም ዝዓበየ ተሓቢሩ። ሓላፊ መደበር ጥዕና ፈልከት ተሓጋጋዚ ነርስ ጸጋይ ዮሴፍ ንኤሪና ኣብ ዝሃቦ ሓበሬታ፣ እቲ ተመዝጊቡ ዘሎ ዕብየት ውጽኢት ዝተኻየደ ጎስጓሳት ምዃኑ ምጥቃስ፣ ኣብቲ ከባቢ ከይተኸትበ ዝተርፍ ቆልዓ ዘይምህላዉ መርኣያ ሰሪጹ ዘሎ ንቕሓት ከም ዝኾነ ኣብሪሁ። ጽሬት ኣከባቢ ብምውሓሱን ኣብ ምምሕዳራት ከባቢ ፈልከት ኣይጠሓልን ቀላመትን ኮም ዝሰረቱ ሓባራዊ መደባት ከም እተተግበረ ዝሓበረ ተሓጋጋዚ ነርስ ጸጋይ፣ ብዝሰፍሐ ክስርሓሉ ምዃኑ ገሊጹ። ተገልገልቲ ብወገኖም ኣብታ ትካል ጥዕና ዝተማልአ ኣገልግሎት ምክትታል ጥንስን ሕርስን፣ ክታበት ህጻናት፣ ከምኡውን ምክትታልን ምፍዋስን ሕማማት ትሕቲ 5 ዓመት ቆልዑ ስለ ዝረኸቡ፣ ጥዕንኦም ብሓፈሻ ጥዕና ኣደን ህጻንን ድማ ብፍላይ ተዋሒሱ ከም ዘሎ ገሊጾም። መደበር ጥዕና ፈልከት ኣብ ምክትታል ጥንስን ሕርስን፣ ሕክምና ተመላለስቲ ሕሙማት፣ ክታበት ህጻናትን ፋርማስን ዘጠቓልል ንጥፈታት ተሰላስል። ኣብ ዓዲ ቀ ንኡስ ዞባ ጋላ ነፍሒ ን150 ጽጉማት ወገናት ገንዘባዊ ሓገዝ ተገይሩ። እቲ ብገበርቲ ሰናይ ደቂ ዓዲ ዝተለገሰ 180,000 ናቕፋ ብዝምልከቶም ኣካላት ንዝተለለያ ጽጉማት ስድራ ቤታት እዩ ተመቓሪሑ። ኣብቲ ናይ ምዕዳል ስነ ስርዓት ኣካያዲ ስራሕ ምምሕዳር ንኡስ ዞባ ጋላ ነፍሒ ኣቶ መስፍን ገብረትንሳኤ፣ እቲ ሓገዝ መቐጸልታ ናይቲ በብደረጅኡ ብኮም ደረጃ ክግበር ዝጸንሐ ደገፍ ምዃኑ ምጥቃስ፣ ነቲ ኣበርክቶ ንዝገበሩ ዜጋታት ሞጊሱ። እዚ ከምዚ ኢሉ እንከሎ፣ ነባሪት ዓዲ ጥልያን ወይዘሮ ኣብርሀት ሃብተሚካኤል ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 30,000 ናቕፋ ከም ዝወፈየት እቲ ማሕበር ንኤሪና ሓቢሩ። ዜና መስዋእቲ። ኣባል ጨንፈር ሕግን ስርዓትን ምምሕዳር ዞባ ማእከል ገዲም ተጋዳላይ ሌተናል ኮሎኔል ገብረኣብ ፍስሃየ ሃይለ ትማሊ 27 ታሕሳስ ብሕማም ኣብ መበል 68 ዓመት ዕድሚኡ ተሰዊኡ። ኣብ ወርሒ ግንቦት 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ገብረኣብ ፍስሃየ፣ ካብ እዋን ሓርነታዊ ቃልሲ ክሳብ 2003፣ ካብ ተራ ተዋጋኢ ክሳብ ደረጃ ኣዛዚ ቦጦሎኒ፣ ከምኡውን ሓላፊ ኣጽዋር ክፍለ ሰራዊት፣ ካብ 2004 ክሳብ ዕለተ መስዋእቱ ድማ ኣብ ምምሕዳር ዞባ ማእከል ጨንፈር ሕግን ስርዓትን ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሌተናል ኮሎኔል ገብረኣብ ፍስሃየ በዓል ሓዳርን ኣቦ ትሽዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 28 ታሕሳስ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት እምባደርሆ ተፈጺሙ ኣሎ። ምምሕዳር ዞባ ማእከል ብመስዋእቲ ገዲም ተጋዳላይ ሌተናል ኮሎኔል ገብረኣብ ፍስሃየ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቓልስቱን ጽንዓት ይምነ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ሪፑብሊክ ደቡብ ኣፍሪቃ ጠቕላላ መጠን መልከፍቲ ኮሮና ቫይረስ ልዕሊ 1 ሚልዮን ብምብጽሑ፣ ካብ ሃገራት ኣፍሪቃ ነዚ ኣሃዝ ዝበጽሐት ቀዳመይቲ ሃገር ኮይና። ኣብታ ሃገር መዓልታዊ ብገምጋም ልዕሊ 10,000 ሰባት ይልከፉ ከም ዘለዉ እዮም ጸብጻባት ጥዕና ዘረድኡ። ኣብ ዝሓለፈ ቀረባ መዓልታት ኣብ ሪፑብሊክ ደቡብ ኣፍሪቃ ዝተረኣየ ሓድሽ ጅር ኮሮና ቫይረስ ንቁጽሪ መልከፍቲ ኣዛይድዎ ክኸውን ከም ዝኽእል እዩ ዝእመት። መንግስቲ ናይታ ሃገር ነቲ ናህሪ ንምግታእ ተሪር ስጉምትታት ክወስድ ይቀራረብ ከም ዘሎ እዩ ኣፍሊጡ ዘሎ። ኣብ ሪፑብሊክ ደቡብ ኣፍሪቃ ብኮሮና ቫይረስ ናይ ዝሞቱ ሰባት ቁጽሪ ኣስታት 27,000 ዓሪጉ ከም ዘሎ እዩ ዝግለጽ። እዚ ከምዚ ኢሉ እንከሎ፣ መንግስቲ ጃፓን ለብዒ ኮሮና ቫይረስ ንምግታእ ገያሾ ካልኦት ሃገራት ናብ ሃገሩ ከይኣትዉ ከልኪሉ ኣሎ። እዚ ካብ ሎሚ 28 ታሕሳስ ተግባራዊ ዝኾነ ስጉምቲ፣ ብፍላይ ነቲ ናብ ሓያሎ ሃገራት ዝላባዕ ዘሎ ሓድሽ ጅር ኮሮና ቫይረስ ብኣግኡ ንምቁጽጻር ከም ዝኾነ እዩ እቲ መንግስቲ ዝሕብር። እዚ መጀመርያ ኣብ ብሪጣንያ ዝተረኣየ ጅር፣ ሕልፊ እቲ ኣቐዲሙ ክላባዕ ዝጸንሐ ቫይረስ ሓደገኛ ከም ዝኾነ ክኢላታት ይገልጹ። ኣብ ሰሜናዊ ሶርያ ብቱርኪ ዝድገፉ ሶርያውያን ሚሊሻታት ኣብ ልዕሊ ዕላማታት ሶርያውያን ኩርዳውያንን ዘካይድዎ ደብዳብ ከቢድ ብረት ብዝሰፍሐ መልክዑ ብምቕጻሉ ብርቱዕ ውግእ ይካየድ ከም ዘሎ ተሓቢሩ። በቲ ኣብ ስትራቴጂካዊት ከተማ ዔን ዒሳን ከባቢኣን ዝካየድ ዘሎ ብደብዳብ ከቢድ ብረት ዝተሰነየ ግጭት፣ ንህይወቶም ዝሰግኡ ኣስታት 10,000 በርጌስ ኣደዳ ምምዝባል ከም ዝኾኑ ተገሊጹ። ክልቲኦም ወገናት ንዝተበጽሐ ስምምዕ ምቁራጽ ተኹሲ ንኸኽብሩ፣ ድሕነት ሰላማዊ ህዝቢ ከረጋግጹን ዝቐርብ ጻውዒት ኣህጉራዊ ማሕበረሰብ ሓይሉ እኳ እንተሎ፣ እቲ ግጭት ኣብ ቀረባ ዝዓርፍ ከም ዘይመስልን ናብ ዝሰፍሐ ቀጥታዊ ኲናት ከምርሕ ከም ዝኽእል ምዃኑ እዮም ምስቲ ቅርበት ተንተንቲ ዝገልጹ ዘለዉ። ቱርኪ ነቲ ንሳ እትድግፎም ሶርያውያን ሚሊሻታት ዘካይድዎ ዘለዉ ደብዳብ፣ መልሰ ግብሪ ናይቲ ብሶርያውያንን ኩርዳውያን ዝተኻየደ ሽበራዊ ክትብል ዝገለጸቶ መጥቃዕትታት ምዃኑ ምጥቃስ፣ ንዝተበጽሐ ስምምዕ ምቁራጽ ተኹሲ ዝጥሕስ ከም ዘይኮነ እያ ትገልጽ ዘላ። እቲ ግጭት ተወሊዕሉ ዘሎ ከባቢታት ክፋል ናይቲ ኣብ መንጎ ሩስያን ቱርኪን ብዝተበጽሐ ስምምዕ ካብ ወተሃደራዊ ህላወ ናጻ ክኸውን ዝተወሰነ ክፋል ሰሜናዊ ሶርያ ክኸውን እንከሎ፣ ነዚ ንምርግጋጽ ክልቲኤን ሃገራት ብሓባር ናይ ኮለላ ንጥፈታት ከም ዘካይዳ ይሕበር። እዚ ምዕባለታት እዚ ነቲ ብተዛማዲ ሃዲኡ ዝጸንሐ ግጭት ሶርያ ዳግማይ ከየለዓዕሎ፣ ቱርኪ ድማ በዚ ኣመሳሚሳ ዳግማይ ሰራዊታ ናብ ውሽጢ መሬት ሶርያ ከይተዋፍር ዘስግእ ከም ዝገብሮ ምስቲ ኩነታት ቅርበት ዘለዎም ተንተንቲ ይገልጹ ኣለዉ። ቱርኪ ዶባታ ካብ ህላወ ናይቶም ሽበራውያን እትብሎም ዕጡቓት ሓይልታት ሶርያውያን ኩርዳውያን ናጻ ንምግባር ወተሃደራታ ክሳብ ልዕሊ 20 ኪሎ ሜተር ናብ ውሽጢ መሬት ሶርያ ኣዋፊራን ምስ ሶርያውያን ሚሊሻታት ብምትሕብባር ሰፊሕ ከባቢታት ሶርያ ተቖጻጺራን ከም ዘላን ይፍለጥ። ኣብ 2020 ብሰንኪ ክሊማዊ ምምዝባል ዝሰዓበ ባህርያዊ ሓደጋታት ብደረጃ ዓለም ከቢድ ሰብኣውን ቁጠባውን ክሳራታት ከም ዘውረደ ጸብጻባት ሓቢሮም። ብገምጋም 60 ሚእታዊት ካብቲ ሓደጋታት ኣብ ኣህጉር ኤስያ ከም ዘጋጠመ ዝሓበሩ እቶም ጸብጻባት፣ ብሰንኩ ህይወት ዓሰርታት ኣሽሓት ክጠፍእ እንከሎ፣ ቢልዮናት ዶላራት ቁጠባዊ ክሳራ ድማ ወሪዱ። በቲ ሓደጋታት ኣብተን ብብዝሒ ሓደጋታት ዘጋጠመን ቻይናን ህንድን ጥራይ ልዕሊ 40 ቢልዮን ዶላር ቁጠባዊ ክሳራታት ከም ዝሰዓበ ተገሊጹ። ተደጋጋሚ ሓደጋታት ህቦብላዊ ማዕበልን ባርዕ መሮርን ካብ ዘጋጠመ ኣሜሪካ ድማ ልዕሊ 60 ቢልዮን ዶላር ክሳራታት ከም ዝወረደ ጸብጻባት ኣነጺሮም። ክሊማዊ ምምዝባል ንምግታእ ዝጥቀስ ስጉምታት ይውሰድ ስለ ዘየለ፣ እቲ ክሳራታት ኣብ 2021 እውን መሊሱ ክዛይድ ከም ዝኽእል ክኢላታት ኣከባቢ ኣሚቶም ኣለዉ። ሳዕቤናት ክሊማዊ ምምዝባል ብፍላይ ካብ ዝሓለፈ ቀረባ ዓመታት ብዕጽፍታት ከም ዝወሰኸ እዩ ዝግለጽ። መንግስቲ ብሪጣንያ ኣብ ዝመጽእ መዓልታት ምስ ቱርኪ ንግዳዊ ስምምዕ ክኽትም ምዃኑ ብ27 ታሕሳስ ኣፍሊጡ። ነዚ ብሪጣንያ ዝመጽእ 31 ታሕሳስ ካብ ኤውሮጳዊ ሕብረት ጠቕሊላ ድሕሪ ምውጻኣ ግብራዊ ዝኸውን ስምምዕ መንግስቲ ብሪጣንያ ንኻልእ ንግዳዊ ስምምዓት ኣብነት ዝኸውን ክብል እዩ ዝገልጾ ዘሎ። ሚኒስተር ንግዲ ብሪጣንያ ኣብ ዝሃበቶ መግለጺ፣ እቲ ስምምዕ ካብ ቀረጽ ነጻ ዝኾነ ንግዳዊ ኣሰራርዓ ከም ዝህልዎን ንንግዳዊ ዝምድና ክልቲኤን ሃገራት ናብ ሓድሽ መድረኽ ዘሰጋግር ከም ዝኾነ ብምጥቃስ፣ ኣብ ኢንዱስትሪታት ሰንዓ፣ ተሽከርከርትን ውጽኢት ሓጺንን ንዝነጥፉ ምትእምማን ከም ዝፈጥር ሓቢራ። ንግዳዊ ምልውዋጥ ብሪጣንያን ቱርኪን ኣብ 2019 ልዕሊ 25 ቢልዮን ዶላር ምንባሩ ጸብጻባት ይገልጹ። እዚ ምስ ቱርኪ ክብጻሕ ትጽቢት ዝግበረሉ ንግዳዊ ስምምዕ፣ ብሪጣንያ ካብ ኤውሮጳ ሕብረት ድሕሪ ምውጻእ ንዝህሉ ንግዳዊ ዝምድናታት ብዝምልከት ካብ ዝተበጽሑ መበል ሓሙሻይ ዝዓበየ ስምምዕ ምዃኑ እዩ መንግስቲ ብሪጣንያ ዝሕብር ዘሎ። ምስዚ ናይ ቱርኪ ደሚርካ፣ ብሪጣንያ ካብ ምጅማር 2021 ግብራዊ ዝኸውን ንግዳዊ ስምምዓት ምስ 62 ሃገራት ከቲማ ኣላ። ካልኣይ ዙርያ ዘተ ሰላም መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ኣብ ዝመጽእ ወርሒ ጥሪ ኣብ ከተማ ኣዶሓ ቀጠር ክካየድ ምዃኑ ተገሊጹ። እቲ ውጥን መቐጸልታ ናይቲ ፖለቲካውን ጸጥታውን ቅልውላው ኣፍጋኒስታን ብዘተ ንምዕራፍ ኣብ ዝሓለፈ ወርሒ መስከረም ኣብ መንጎ ክልቲኦም ወገናት ዝተጀመረ ተበግሶ እዩ። እዚ ናይ ካልኣይ ዙርያ ርክብ ኣብ ፈለማ ሰሙን ናይ ወርሒ ጥሪ 2021 ክካየድ ምዃኑ ማዕከናት ዜና ኣቃሊሐን። ብ12 መስከረም ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝተኻየደ ቀጥታዊ ርክብ ዛጊት እወታዊ ውጽኢት እኳ እንተዘይተራእዮ፣ ንተወሳኺ ዲፕሎማስያዊ ርክባት ባይታ ከም ዘጣጥሕ ግና ይሕበር። ኣብ ወርሒ ለካቲት 2020 ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ ኣሜሪካ ሰራዊታ ካብ ኣፍጋኒስታን ክትስሕብ፣ ጉጅለ ጣሊባን ድማ መጥቃዕታቱ ብምቁራጽ ምስ መንግስቲ ኣፍጋኒስታን ዘተ ሰላም ከካየድ ዝብል ነጥብታት ይርከቦ። ይኹን እምበር፣ እቲ ዕጡቕ ጉጅለ ኣብ ልዕሊ ዒላማታት ኣፍጋኒስታን ዘካይዶ መጥቃዕታት ብምሕያሉ፣ ተግባራውነት ናይቲ ስምምዕ ኣብ ሓደጋ ከይወድቕ ተሰጊኡ ጸኒሑ። ካብ 2001 ኣብ ኣፍጋኒስታን ዝግበር ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ሰላማዊ መዓልቦ ተሳኢንዎ ዘሎ ቅልውላው ምዃኑ ይግለጽ። መንነቶም ዘይተፈልጠ ዕጡቓት ትማሊ 27 ታሕሳስ ኣብ ደቡባዊ ምዕራብ ፓኪስታን ብዘካየድዎ መጥቃዕቲ ብውሕዱ ሸውዓተ ወተሃደራት ከም እተቐትሉ ሰብ መዚ ጸጥታ ናይታ ሃገር ሓቢሮም። በቲ ኣብ ዞባ ባሎቺስታን ኣብ ዝርከብ ወተሃደራዊ ነቑጣ ዝተፈጸመ መጥቃዕቲ ሽዱሽተ ካልኦት ብኸቢድ ከም ዝቖሰሉ እቲ ሓበሬታ ወሲኹ ኣፍሊጡ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። እዚ ናይ ትማሊ መጥቃዕቲ ሓደ መዓልቲ ድሕሪ እቲ ኣብ ከባቢ እቲ ኣብ ዞባ ባሎቺስታን ዝርከብ ስታድዩም ዝተፈጸመ ሽዱሽተ ሰባት ዝቐተለን ተመሳሳሊ ፍጻሜ ዝስዕብ ዘሎ። በዚ ድማ ጸጥታዊ ወጥሪ ናይቲ ከባቢ እናኸረረ ይመጽእ ከም ዘሎ ናይ ቀረባ ተዓዘብቲ ሓቢሮም። ኣብ መወዳእታ፣ ንኡጋንዳን ደቡብ ሪፐብሊክ ኮንጎን ኣብ ዘዳውብ፣ ይቕሬታ፣ ንኡጋንዳን ዴሞክራሲያዊት ሪፐብሊክ ኮንጎን ኣብ ዘዳውብ ክፋል ቀላይ ኣልበርት ብዝተኸስተ ሓደጋ ምጥሓል ጃልባ ብውሕዱ 26 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት ኡጋንዳ ምጥቃስ ማዕከናት ዜና ኣቃሊሐን። ጠንቂ ናይቲ ሓደጋ ብርቱዕ ንፋስ ዝዓብለሎ ኩነታት ኣየር ምዃኑ ዝሓበሩ እቶም ሰብ መዚ፣ ብዝተኻየደ ህጹጽ ናይ ምድሓን ህይወት ስርሓት 21 ሰባት ብህይወት ከም ዝሰረሩ ብምጥቃስ፣ ሓያሎ ደሃዮም ዘይተረኽበ ብምህላዎም ግና ቁጽሪ ግዳያት ክዛየድ ዘሎ ተኽእሎ ልዑል ምዃኑ ተኣሚቱ። መብዛሕትኦም ግዳያት ኣብ ወሰናስን ኡጋንዳ ናይ እትርከብ ከተማ መዓልቲ ዕዳጋ ንምርካብ ዝጓዓዙ ዝነበሩ ነጋዶ ምዃኖም እዩ ዝሕበር ዘሎ። ኣብ ኡጋንዳ ልዕሊ ዓቐን ጽዕነት፣ ሕማቕ ኩነታት ኣየርን ትሑት ናይ ድሕነት መሳርሕታትን ዝጠንቁ ሓደጋታት ምጥሓል ጀላቡ ብብዝሒ ከም ዘጋጥም ጸብጻባት ይገልጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።